ክብረ ዝሃብታ ኣቤት ናይ ነገር እዚኣ ተስካር ትዕድመ ፅሒና መዓዝ ድዩ ረሲዕየኮ ሎሚ ዶ ተስካር እኒኦ እዩ መንግስቲ እኮ ተስካር የለ ማሕበራዊ ናብራ ዘጠናኽር የለን በብገዛ ክኩሉ ኣይትተኣከቡ ኢሉ እዩ ተስካር ናይ ሓዋ ዎ ናይ ሓዋ እሞ ተስካር ሓውና ዝተፈሊና ክንውዕል እዋ እሞ ካብ ሓወ እየሓልፍን እሶም ከዓ ናብ ሓወም እየሕልፉ እንደሰሚዖም ተጥሒኒ ስስክተጥሒኒኣይተጥሓነ ኣይተጥሓነን ተተጥሒኑ እውን ብዙሕ ዝተፀገመ ወገን እኒአና የከፋፍልዎ ተዘይ ኮይኑ እኽሊ ከይበላሸ ዶ ሰብ ክበላሸ ይግደፍዎ እምበር ኣነ ዝክኽእል እዮ ዋ ይኸዱ ኣብዚኣ ኮይኖም ይድውሉሎም እምበር ናበይ ክኸዱ ተኸብሎም ሎሚ ምእካብ ሕማቕ እዩ ተስካር እውን ከይትገብሩ ተብሂሉ እዩ ንዓኹም እውን ይሐሸኩም ኣይትግበሩ ተስካር ኢሎም ይገርዎ ወ እሞ ንስ ርጅዕ ክኸፊልኪ ክታይ መድሃኒ ኣለም ፀበል ከይንገብሮም ዲና እሞ በዚ ህዝቢ ድማ ሰብ ኣኪብ ናብዚ ጃዕጃዕጃዕጃዕ እናበልና ክንሕልፍ ደልዮም ናይ ድሕኒ ኣለም ፀበል እወ ትፀበል እቲ ፀበልማ በቢ ገዛና ኮይንና ሽምዓና ብሪህና ሕምባሻና ቆሪስና ናፀለና ዛዘመን ንሕልፋ ኢለ እዮም እየ መድሃኒ ኣለም ምድሪሰ ሓተይ ከባይ ተፈልዮም ክውዕሉ ገዛ ከይመፁ ክውዕሉ ከይትመፁ እያ ከይትመፁ ወይ ንገብርን ኣለና በቢ ገዛና ኮይንና ያ ንሕልፉ ኢለ እዮም እየ ንኩሎ እሞ ገዛ መፂኦም ተኸዋኽዑ ክጠን ብሎም ነፅቅጥ ስካት ኮይኑ ጓ ኣፅቅጥ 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 ከይቲ መፁ እያ ኢለዮም እንድየ መፂኦም እን ተኳሕኩሖም ኣፅቅጥ ሞ ክልውለ ኣሎ ይዋ ይደውል ሎም ታክብሎ ከይቲ መፁ እያ ከይቲ መፁ ገዛ ሓፋስ ከይቲ መፁ ክንብሎ ኮይኑዋ ደማ እያ እሞዚ ሕማም ሰብ ምስታይ ስዋክኽለና በቃ ንዓመታ ንዶ ክንሰቲ ድሓን የሳግረና ዝእዋሉ ሞ ንዓመት ኣለና ተኣኪብና ጃዕጃዕጃዕጃዕጃዕ ከብሎ ሎም እየታ ገዛ